ድምፂ አሜሪካ ጀሚሩ على سوروس تشعت سنة فلتشحن عصرت حدا ويكا عصرت شدشت حملة فلتشحن عصرت تشعتن بأقوضات أوروبا يلومي كما أمزيهم كبراتنا زينا نقدمنا دحري وهابك الديمقراسي من قصقاس أمهارة أديبا مجلسي هيبولو قرن قربو لكمينا فلوي مدب لو مسولسون تقرب لكم الله نسويسرلاند كنوصدوكمينا زينا نقدم كاب قبرة كما يمسيهم زينا انه دحرنا عصرت معلتات اخيبا ماخلاي كوميتي تمال مجلس زوصي ديمقراسياوي منقصاص حزبتات دبوب اثيوبيا ابتكلل زلعالو كللنا مخان حتوتات مفتاح ببقوع مرداتان افلطون نحزبي بزساتف اقباب نمملاس نشوعات اوارح أكايديو أبزبولو مصنعتي تزراريبو نكلهم حزبتات نايتي كل تتقمت زغبر وسانه محلافو غاليسو نت مغلصي زتخاتاتلو مهران جن ات مغلصي ግልጽ ይኮነን ይለማለው ይብል ዮናታን ዘብዲዮስ ዳዕላዊ ቤት ፍርዲ ፌደራል ኢትዮጵያ ዋና ዳይሬክተር ሀገራዊ አገልግሎት ደህነት ናይ ዝነበሩ አቶ ጌታቸው አሰፋ ሐዊሱ ናይ 4 ተኸሰስቲ ጉዳይ አብዘየለው ልክርአ ወሲኑ ስልጣኖም በዘይ አግባብ ተጠቂሞም ብዝብል አቃቢ ሕጊ በከቢድ ገበን ግዕዚና ካሞንጎ ዝኸሰሶም 26 ሓለፍትን ሰራሕተኛታትን ሀገራዊ አገልግሎት ስለያን ደህነትን በጋዜጣ ተጸውዖም ዘይቀርቡ 4 ተኸሰስቲ ጉዳዮም አብዘየለው ክረ ቤት ፍርዲ ወሲኑሎ በማዕረግ ሚኒስተር ናይ ቀደም ዋና ዳይሬክተር እትትካል አቶ ጌታቸው አሰፋ ሐዊሱ አቶ አጽባሃ ጊዳይ አቶ አሰፋ በላይን አቶ ሽሻይ ሉኡልንያም አቃቢ ሕጊ ምስክሩ ከቀርብ ቤት ፍርዲ ትእዛዝ ሂብሎ ይብል ጸብጻብ መለስካቸው አማሃ ኣብ ዴሞክራሲያዊ ሪፐብሊክ ኮንጎ ይጋፋሕ ዘሎ ለበዳ ሕማም ኢቦላ ካብቲ ልሙድ ላዕሊ ንቆልዑ የጥቃዕ ከም ዘሎ ተሓቢሩ ናይ ሕብራት መንግስታት ትካል ህፃናት ዩኒሴፍ ካብ አጠቃላሊ በትሕማም ዝተተሓዙ እቶም ሲሶ ህፃናት ምዃኖምን ቅድም ክብል ግን ኣስታት 20 ሚእታዊ መንባሮምን ኣፍሊጡ ትካል ጥዕና ዓለም WHO ኣብ ምብራቃዊ ኮንጎ 1670 ሞት ሓዊሱ ልዕሊ 2500 በትለበዳ ከም ዝተጠቅዑ ሓቢሩ ካብዚኦም እቶም 750 ህፃውንቲ እዮም በመሰረት ጸብጻብ ዩኒሴፍ ወሃቢት ቃል ዩኒሴፍ ማርክሲ መርካዶ ቀንዲ ወይ 400 ግዳያት تحت 5 ዓመት ህፃናት እዮም ይላል The case fatality ratio or the number of cases who die among this group of ካብቶም ዝተተሓዙ تحت 5 ዓመት ህፃውንቲ በዝሕና ይዝሞቱ 77 ሚእታዊ እዩ ክወዳደር ከሎ አጠቃላሊ በትለበዳ ዝሞቱ 67 ሚእታዊ እዮም እዚ ዝሕብሮ ካብ አባጽሕ ንላዕሊ ህፃውንቲ ንሓደጋ ዝተቃልዑ ምዃኖም እዩ ይንጽበላ ስለዚ ድማ ህፃውንቲ ዝተፈላለየ ክንክን የለዮም ይለን ኣብ ኮንጎ ማእኸል ሕክምና ኢቦላ ሓካይም ንህፃናት ዝተፈለየ ክንክን ከም ዝገብሩን ሕድሕድ ቆልዓ ካብ ኢቦላ ዝደሓነ መኸዓ እቲ ሕማም መሊሱ ስለዘየጥቅዖ ሓደ ተኸናኻኒ ሰብ ከም ዝምደበሉ ገሊፀን ሰባት ጣንጡ ዝከላኸል ዛንዚራ ኩሉ ሻዕ ከም ዘይጥቀሙ ነዚ ዝቆጻጸር መሳርሒ አቃሊዑ አንጻር ሕማም ዓሶይ ካዘሎ ግጥም ውጽኢቱ ዝነከሉ ምኽንያት እዚ ክኸውን ከም ዝኽእል ውን ተሓቢሩሎ በብዓመቱ ልዕሊ 400,000 ሰባት ብሕማም ዓሶይ ይሞቱ ሕማም ዓሶ ኣብ ዓለም ሓደ ካብቶም ምክልኻል ዝከኣል ግን ድማ ኣዝዩ ቀታሊ እዩ ጸረባልዕ ዝተለኸየ ዛንዚራ ሕማም ዓሶ እትስከም ጣንጡ ከይትነክስ ይከላኸል ዛንዚራ ካብ 2000 ክሳብ 2015 አቋጽራ ፈረንጂ ኣብ ዘሎ እዋን ን450 ሚሊዮን ዝግመቱ አፍሪካውያን ካብ ሕማም ምክልኻል ከም ዝኸኣለ ይግለጽ ትካል ጥዕና ዓለም WHO ኣብ ዘውፅኦ ጸብጻብ مسفحفح عصا طوطو نمبالي كايد زلو صعرتات كاب 2015 አቋጽራ ፈረንጂ ጀሚሩ ዶታ ከም ዝፈጠረ ገሊጽሎ ጣንጡ ባህረተን በመቅያር ኣብ ክንድለይቲ ቅድም ይለን ምንካስ ስለተለማመዳ አድማዕነት ዛንዚራ ይጠፍ ይዘሎ መራሕቲ ወታደራዊ ስርዓትን ተቃወሙን ሱዳን መቆሎ ስልጣን ኣብ ግብሪ ሙዓል ክጅምሩ ከለው ናይቲ ሃገር ፖለቲካዊ መስርሕ ንደቅ ንስትዮ ክፉት ክገብር
አክቲቪስት ይጽውዕለው ሱዳን ነጻ ካብትወጽ መብዛሕትኡ 63 ዓመታት ደቅንስትዮ ብሰንኪ ባህላዊ ስርዓትን ካልኦት ጸጥታትን ፖለቲካዊ ክሳተፋ ይፍቀዳለን ደቅንስትዮ ብፍላይ ድማ ኣብ እዋን 30 ዓመታት ስርዓት ፕሬዝዳንት ኦማር አልበሽር ተገሊና ኣብ ህዝባዊ ጉዳያት ንምስታፍ ዕድል ይረኸብናን ይብላ ናይ መቀሎ ስልጣን ኣብ ዘምርሐ ተቃውሞታት ንደቅንስትዮ ዘላዓለትን ንመሰል ደቅንስትዮ ትቃለስን ማናር በሽር ደቅንስትዮ ንመሰለን ክልዓላ እዋኑ ሎሚ ኢላ ፕሬዝዳንት ዶናልድ ትራምፕ ን4 ጸለምቲ አባላት ቤት ምኽሪ ናብዝ መጻኽናለን ሃገራት ተመለሳ ምባሎም ብገለ ወገናት ዘርአዊ ጥቃት ድሕሪ ምስተባሃለ ምስ ዴሞክራሲያዊን ኣብ ምስሕብ ኣትዮም ናይ ዋይት ሃውስ ወኪልና ፓሲ ዊዳቅ ስዋራ ንዘዳለወቶ ሪፖርት በትር ስልጣን ከቕርቦዩ ኣብ ገደና ዋይት ሃውስ ንመከላኸሊ ጸረ ሚሳይል ሓዊሱ ብርክቱ ዝበሉ ኣሜሪካ ሰራሕ ፍርያት ናብ ምርኢት ዝቐረብሉ ዕለት ስለ ዝነበረ እቲ ዓለት መዓልቲ ተሓጓስ ክትኮን እያ ዝብል ትጽቢት ነይሩ ግን ኩነታት ብቕጽበት ተቐያይሮም ፕሬዚደንት ትራምፕ ከምዚ ይበሉ ሽዑ If you hate our country, if you're not happy here, you can leave. ነዛ ሃገርና ትጸልአንተ ኮይንካ ኣብዚ ሕጉስ እንተዘይ ኮይንካ ክትወጽእ ትኽእል ኢኻ እቶም ፕሬዚደንት ነዝርእቶ ዝሃቡ ንሶማልያ ዝመወቅላ ኣሜሪካዊት ሙስሊም ኢልሃን ኦማር ሓዊሶም ብትዊተር መጥቃዕቲ ስለምንታይ ከም ዝጸሓፉ ድሕሪ ዝቐረበሎም ሕቶ እዩ ትራምፕ ቀጸሉ When I hear the way they talk about our country, when I hear the anti-Semitic language they use, ነቲ ብዛዕባ ሃገርና ዝዛረብኦ ነገር ክሰምዕ ከለኻ ነቲ ዝዛረብኦ ጸረ ሰማዊነት ቃላት ክሰምዕ ከለኹ ንእስራኤል ክሳዕ ክንደይ ከም ዝጸልአን ከም አልቃዒዳን ዝኣመሰሉ ጸላእቲ ክሳዕ ክንደይ ከም ዝፈትዋ ዝዛረብኦ ክሰምዕ ከለኹ ትፈልጥ ዲኻ ክነግረካ እየ እዚ ንዲሞክራሲያዊ ፓርቲ ጽቡቕ እዩ ዝብል እምነት የብለይን مس إلهام عمر تتقصى كالوت أبالات بيت مغري ألكسندريا كورتيز راشيدا تايبن آيانا بريسلينيين كلن نريتو بريزيدنت عطيو إيلان كونينو الله Alham Omar gina khamsi balad. He would love nothing more than to divide our country based on race, religion. هاجرنا بزرقي هيمانوت أوتاو مرجان بورقة منبر إميغريشن كما أغلنا خلو يحقو سأيو مخنياتو نعفل لياتنا كانت سبب حاويرنا كنسرح كمن نقل سلاز فلتيو كم أوزغا برزلو ريتو بريزيدنت ترامب استقالها ممحدارهم بحلفي بجواوي دوب يونايتد ستيتس نمئتاو نسدتنياتات أزيو كبيد زقبر لوتي دهري متقبارهم يو بزي كازي ورقات زيبلوم زي حقاوي سدتنياتات إنا تلقامو يأسرو همزلو بريزيدنت ترامب شعو قليتهم نا يونايتد ستيتس بريزيدنت دونالد ترامب محدارهم ግዙፍ ቴክኖሎጂ ዩናይትድ ስቴትስ ሆነ ጉግል ምስ መንግስቲ ቻይና ሰሪሑ ንዝብል ክሲ ምርመራ ከካይድ ከም ዝኽእል አጠንቅቆም ጉግል ግን አይወዓል ኩሉን ኢሉሎ አሞዳታ ሚኒስተር ወጻኢ ኢራን መሐመድ ጃቫድ ዛሪፍ ሃገሮም ምስ ዩናይትድ ስቴትስ ንምልዛብ ቀረብት ምዃና ገሊጾም ንምልዛብ ግን አንጻር እስላማዊ ሪፐብሊክ ዝተነብረ ከቢድ ቁጠባዊ እገራታት ክሳብ ዝተልዓለ ጥራሕ እዩ ኢሎም ዜና ኣብዚ ፍጸም يغنيلنا قبرة زي راديو دمسي أمريكا يوخن كتسل صاقامات كفتر هلو دحري اتهم صاقامات بعلمن كمزلو زي نرد أمرارها ايكونا نهلو نازوي أمحران حدنة إثيوبيان كنبل أدلاي مسواتنة نمغفال قوريتنا زيت العلنا هزوي كابارتين العلي يبلس زول التحساسوا سلزلنا ايو كبلو حلافي زفر بوليتيكا ما أغلاي كوميتي ديمقراسيا بارتي أمحرا آتو أبراهام اللهين قليتم أستر مسغاناو كبهر دار زلاغوتو ريبورتيو من يافورك تغربولا حلف بوليتيكا وزفرت بارتي آتو أبراهام اللهين تمالي أبزهبو غازيتا مغلطي أبز حلف عمت أبتخلل بايتا ديمقراسي المقفح حتو هزب محرا نمو زخل سرح تسرحي يبزون سنة جمارو ترى إلو إلوم كمان نتنا كوسن قارت يجيزو
በተመሳሳይ ከህገ መንግስት ይሻሻል ጥያቄ ጋር ተያይዞ ካብ መንነትን ወሰንን ዝተኣሳሰረ ከምኡውን ሕገ መንግስቲ ይመሓይሽ ዝብል ሕቶ ተተሓሒዙ ምስ ስርዓተ ፌደራሊዝም ሓደ ክእረሙ ዘለዎም ጉዳያት ኣለው ዝብል ሕቶ ተተሓሒዙ በደረጃ ሓሳብ ናብ መድረኽ ዝቀረበሉን ዴሞክራሲያዊ ቃልሲ ዝተጀመረሉን ኩነታት እዩ ዘሎ እዚ ከም ውፅኢት ክረሎ كم وصيت جمارون كرلو زبلو أتو أبراهام نتلوتي كاب زقاتمو وقند بدهوتات كال على واينت حق زي مخبارو من مزبال زقاتاتن مدخام وفرمو على هافتن مخانو اتو كوميتي خمز قم قليس أمالوم أتو أبراهام أسعبهم نازو خلوص أقامات وصيت وديت أوت أخوانا وشت زلون هزب محران مفل لاين نتخلل نمبتتانن عاد بيوم زو سرحو حايلتات تفقات مخانوم تاقنزيمنا لنا ونيلوم لما قنا أمونغ حوحاتن ديبان ناي حد مدرباي ناي قالات كوينات يرقلو زي اكايدا زي عبدحنينت هاجرن هلونا حبير كمنبارن حزبتات حدغا خمزن صلالو زريو اديبان ز حدغا نملاي ز حسبو ነገር አሎ ዶ ንዝብል ካብ ጋዜጠኛ ዘቀረበሎም ሕቶ አቶ አብርሃም ዝሃቦ መልሲ አዴፓን ህልውና ህዝብ መሐራን ሓድነት ኢትዮጵያን መስዋዕትን ምዃን ዝሰርሕ ዘሎ ውድብ ይብሉም የአማራ ዲሞክራሲያዊ ፓርቲ አቋሙ አንድና አንድ ነው ህዝብንና አገርን ማዕከል ያደረገ ዲሞክራሲያዊ ፓርቲ አምሃራ መርገጽዩ ሓደዩ ህዝብን ሀገርን ማዕከል ዝገበረ ንሀገርናን ዲሞክራሲያዊ ሓድነትን ዝኾነ መስዋዕትነት ንምኽፋል ዝተዳለወ ዲሞክራሲያዊ ፓርቲ እዩ ዲሞክራሲያዊ ፓርቲ አምሃራ ህዝቢ አምሃራ ፉሊ ረብሓ ይርከብ ዝብል ሕቶ የብሉን ምስ ህዝብታት ብሔር ብሔረሰባትን ፍትሓዊ ብዝኾነ መንገዲ ዲሞክራሲያዊ ብዝኾነ መንገዲ ክረኽቦ ዝግበኦ ረብሓ معر يربح زبل حتى يزلو أمهارو إنا كنبل كلنا إثيوبياوي إنا كنبل كلنا أمهارا مغناون عين زنقعنينا أتو أبراهام أسعبهم نحن بتدقاقامين نقرات بتعقست خنحالفو إنا ندلي من انت هزب خنبل نخبر هزب إثيوبيا خنبل بارتتات نزمرحو هزب كبر خنبل نمبزحتو قود داي بتعقست خنحالفو إنا ندلي دحر مبال كدملهم مدقعتا أي سنزرالنانيو إلو أيكونن يبلوم ከዚህ በፊት ጥቃት አልሰነዘርብን ብሎ አይደለም ነገር ማይገባን አመራሮች ስለሆን አይደለም ቅድሚ ሎሚ መጥቃዕቲ አይፍኖ ካን ነይሩ ኢልና አይኮናን ሐሲብና ነገር ዘይርደና አመራራሓ ስለዝኾና ውን አይኮነን ጸገም እና ተፈጠረ ድሕረት ጸገም በዓልመን ከም ዘለው ዘይርደና አመራራሓ ስለዝኾና ውን አይኮነን እንታይ ዳ ህዝቢ ይበልጽ ዝብል እምነት ስለዝሓደረና እዩ አቶ አብራሃም አስዒቦም ሎምን ጽባሕንውን እምነት አዴፓ ለዕሊ ርእስኻ ህዝብን ሃገርን ስለዝኾነ ንህዝብ መሓራን ንህዝብ ኢትዮጵያን አድላይ ቃልስና ገበርና ስለንቕጽል ብዘይ ረብሕ ክርክር ግዜና ነጥፍ ምትእኽኻ ፓርቲ ኣይኮናን ዝብል ሓፈሻዊ መልሲ ዘለኒ ኢሎም ኣለዉ ኣብ ልዕሊ ህዝቢ መሓራ ዝፍጸም ትረኻ ሓሶት ቅኑዕ ከም ዘይኮነ ብሔር ብሔረሰባትን ኣሓት ፓርቲታትን ኢትዮጵያ የረጋግጹለውን ይብሉ አቶ አብርሃም ኣለኸኝ የአማራን ህዝብ ከትምክህት ትርክት ጋር አያይዞ አቀናሽቶ የመረዳት ዝንባሌው ግራንድ በሆነ መንገድ ነህዝቢ አምሃራ ምስ ትረኻት ትምክህተኝነት አታሒስካ አዋዲድካ ናይ ምርዳእ ዝንባለ ብዝጎልህ መንገዲ ብሔር ብሔረሰባት ኢትዮጵያ ኣሓት ውድባት መሻርክቲ ፓርቲታት ኣብዚ ጉዳይ እዚ ዝኾነ ጥርጣረ የብሎምን ኣብ ዝተፈላለየ መድረኻት ተራኺብና ኣለና ኣብ ልዕሊ ህዝቢ ኣምሃራ ዝፍጸም ውዲት ፖለቲካ ማእኸል ዝገበረ ዘይግባእ ትረኻ ቅኑዕ ኣይኮነን ዝብል መርገፂ እንሓዙ ዝመጽሉ ኩነታት እዩ ዘሎ እዚ ከም ዓወት ክውሰድ ኣሎ ኢለ ኣሓስብ ኣብ መወዳእታ ንህዝቢ ትኽልል ንምክፍፋል ዝፅዕሩ ሓይልታት ዋጋ ዕዳጋ ብዘይ ምክንያት ኣብ ልዕሊ ዝወስኹ ሓይልታት ቁፅፅር ክጅመር ኢሎም ክትብል ኣስተር ምስጋናው ካብ ባህር ዳር ሓቢራ ኣላ እዚ ተከታተልዎ ዘለኹም ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ ናብ ፍሉይ መደብ ኣብ ስዊዘርላንድ ኣቦ ሙኻን ዝብል ፕሮጀክት ኣሎ እቲ ኣቦ ሙኻን ኣብ ስዊዘርላንድ ተባሂሉ ዝፅዋዕ ፕሮጀክት ብሓፈሹ ኣብ ስደት ኣቦ ሙኻን ዘለዎ ግቡእን ሓላፍነትን ከምኡ ድማ ዘጋጥሞ ብድሆታት ኣተኪሩ ይነጥፍ ፕሮጀክት ኣቦ ሙኻን ኣቦታት ናብ ሓደ ኣምፂኡ ሓሳባቶም ክገልጹን ተመክሮታቶም ከካፍሉን ዕድል ብምፍጣር ጥዑይ ስድራ ቤት ኣብ ምህናጽ ይሰርሕ
ተወልደ ወልደ ገብርኤል ናብ ስዊስ ደውሉ ንዋና አካሄድ ስራሕቲ ፕሮጀክት አዝራሪው ሎ እስኪ መጀመርታ ብዛዕባኻ ሰማዕትና ተላለ ግርም ተወልደ መጀመርታ የغنيلይ ዕድመ ብምግባርካ አነ ዮሐንስ ብርሃነ ይበሃል ተወሊደ ዝዓበ ሁሉ ቦታ ኣብ አስመራ ኮይኑ ካብ ቀዳማይ ስጋ 12 ክፍሊ ኣብ ካምቦኒ ድሓርካ አባርካ ተባሂሉ ዝዋዕ ቤት ትምህርቲ ተማሂረ ኣብቲ ናይ ግዜ ንስነተይ ከዓ ምስ ቦይ ኮይነ ናይ መኪና መምሃሪ ስለዝነበረና ኣብኡ ከም መምህር መኪና ኮይነ ሰርሕ ነይረ ማለት እዩ ድሕሪኡ ግን ኣብ ግዜ ናይ ደርጊ ዝነበረ ኩነታት ኣብቲ ከባቢ 89 ከባቢ ካብ አስመራ ወቴ ናብ ኢትዮጵያ ካብ ኢትዮጵያ ከዓ ቅድሚ ናጽነት ናብ ስደት አምሪሄ ማለት እዩ ስለዚ ካብ 1990 ሒዘ ኣብ ስዊስ ነበር ኣለኹ አቶ ዮሐንስ ሕጂ ሎም ዝራኸበና እዚ ፕሮጀክት አቦ ሙኻን ዝብል እዩ አቦ ሙኻን ኣብ ስዊዘርላንድ መጀመርታ ኣብዚ ፕሮጀክት እዚ እንታይ ሓላፍነትካ ኣብዚ አቦ ሙኻን ኣብ ስዊዘርላንድ ዝብል ከም ናይ ፕሮጀክት ማናጀር ኮይነ ሰርሕ ደለኹ ብሳይ መሳርሕተይ ከዓ ሓሙሽተ ሰባት ናብቲ መስርሕ ደለና እሱኻ ከም ፕሮጀክት ማናጀር ኣሎ ሴክሬታሪያት ኣሎ ኣብ ርሲዩ ናይ ፋይናንስ ኣሎ ከምኡ ድማ ኣብቲ ናይ ሚዲያን ኮሙኒኬሽንን ኣሎ ኣብ ርሲዩ እዚ ኣብቲ ናይቲ ማሕበር ዘሎ ማለት እዩ ግን እቲ ፕሮጀክት ኣብ ዝተፈላለዩ ካንቶን ስለዝነጥፍ ምሳና ዝሰርሑ ከዓ ዝተፈላለዩ ሰባት ኣብ ካንቶኑ ኣሎ ማለት እዩ ካንቶን እንታይ ማለት እዩ ካንቶን ማለት እቲ ዞባ ወይ ድማ እቲ ስቴት ማለት እዩ ኣብ ስዊስ 26 አውራጃ ወይ ዞባ ወይ ድማ ስቴት ኣሎ ማለት እዩ ጠቦ ስለዚ ፍሊዝ በለ ፕሮጀክት እዩ ምናልባትም ሲውን ኒ ድምፂ አሜሪካ ክስሕብ ዝኻለ አቦ ሙኻን ዝብል ቅንሎሚ ብዙሕ ዘይሰማዕናዮ ፕሮጀክት እዩ ሞ ፍሉይነት ኣለዎ አቶ ዮሐንስ ስለዚ እንታይ ኢኹም ትገብሩ እንታይ ንጥፈታትኩም ፕሮጀክት አቦ ሙኻን አቦ ሙኻን ዝብል አርእስቲ ከም ዝበልካዮ ሓድሽ እዩ ኣብ ብዙሕ ቦታታት እውን የለን እቲ ንገብሮ ንጥፈታት መጀመርታ ኣብ ዓለም ዘሎ አቦ ንኹሉ ዝምልከት ሕብሪ ይፈሊ ዋላ ዜግነት አይፈሊ ወይ ድማ ከባብን ቦታን አይፈሊን ግን አቦ ሙኻን ቆልዓ ክትወልድ ትኽእል ኢኻ ግን ናይ አቦ ሓላፍነት ወሲድካ ቆልዑ ክትዕቢ ወይ ስድራ ቤት ክትመርሕካ ርእሱ ዝኻለ ዕዮ ገዛ ስለዝኾነ እቲ ቀዳማይ ንገብሮ አቦታት ተኣኪቦም بحنساء كزتيو نقبر مغنياتو كم نفلطو أبكا كبابيو تي ناي أردن ناي أبون حلافنتي فالاليو نحنا نزي بروجيكت زي كنقبر زقددنا مسدت دتها حازيو مجمرتا أبوتات كابشي جيشتي سقا عسر تخلتي كوفيلنا بزعبا قولعود كوينا أبوتاتنا انتي عينت كده نيروهم بدحريو مسقوبزنا خي انتي عينت سلوا قيروم لنا سالساي كتفيلنا ኣብቲ ስደት ክንወጽእ ከለና ዘጋጠመ ሕጽር ዝበለ ዘራረብ ብድሕሪኡ ንሽሙ ዳ አቦ ሙኻን ኣብ ስዊስ ኢልና እምበር አቦ ሙኻን ኣብ ዲያስፖራ ወይ ድማ ኣብ ስደት እንትልካን ሁሉ እንትንክፍ ስለዝኾነ ኣብ ስደት ምስ መጻናኸ እንታይ ዓይነት ምድሆታት የጋጥሙና ብድሕሪኡ ንሕና ሕጂ ትማሊ አቦታትና አልዮምና የዕብየምና ሕጂ ጋ ንሕና አቦታት ኮይና ኣለና ስለዚ ንውሉድና ወይ ድማ ንስድራና እንታይ ዓይነት መንገዲ ተጠቂምና ናብቲ ዝሓሸ መንገዲ ክንከይድ ብሓፈሽኡ ንዝት ማለት እዩ ብድሕሪኡ ኣብቲ ንነብረሉ ከባቢ ዝተፈላለዩ ነገራት ኣሎ ከም መጋሽ ቋንቋ ደይ ምፍላጥ ኣሎ ናይ ሕብረተሰብ ባህሊ ደይ ምፍላጥ ኣሎ ብዙሕ ነገራት ዝውድሁና ስለዘለው ምስቶም ወለዲ አርእስቲ ኣምፂና ሓደ ናይ ትምህርቲ ሓዘል ዝኾነ ምስ ትምህርቲ ዝተሓዝ ካልኣይ ናይ ጥዕና ሳልሳይ ከዓ ናይ ማሕበራዊ ናብራ አርእስቲ ኣምፂና በዚታት ንዝት ማለት እዩ ዝሓደ ካብቲ ንገብሮ አርስቲ ሕጂ ካብቲ እትዝትይሉ አርስታት አቦታት አኪቦም በሐንሳብ ክዝትዩ ንገብር ዝበልካዮ ምስኡ እቲ ካብ አቦታትና ዘዕበይና ንሕና እውን ሕጂ አቦታት ኮይና ኣብኡ ዘሎ ጽልዋ ዝብል ተንኪፍካ ነርካሞ ሓንቲ ነጥቢ ስሒባትኒ እንታይ እቲ ጽልዋ አቦታትና ኣባና ዝገደፍዎ ኣባና ዝነበሮም ተራ ብኸመይ ነንጸባርቆ ልካ ሕጂ እንታዩ እቲ ካብ ወለድና ወይ ካብቲ ዝመጻናሉ ከባቢ ኣተዓባብያና ንወርሶ ዝተፈላለዩ ባህልታትን ክብርታትን ኣለው ስለዚ ዝኾነ ይኹን ሰብ ኣብ ዓለም ዝነብር መጀመርታ እቶም ክብርታቱ ክፈልጦም ክዕቅቦም ክኽእል ኣለዎ ንኣብነት ብዛዕባ ሕጂ ብዛዕባ ኤርትራውያን ስለዝኾና ብዛዕባ ኤርትራ ንዛረብ ስለዘለና ኣብ ኤርትራ ስድራና ከመይ ገይሮም ከም ዘዕበይና ንፈልጥ ኢና ብስነ ምግባር ሪስፔክት ክብርታት ኣብ ዓበይቲ ይኹን ኩሉ እቲ ንገብሮ ነገር ዲሲፕሊን ዝሓለወ እዩ ኩሉ እቲ ኣገባብ ግን ጽቡቕ ይኽንብል ኣይንኽእልን ገለገለ እውን ነገራት ኣለው ሕጂ ቶም ወለድና ነዚ ኣተዓባብያ ክገብሩ ከለው እታ ዓቕሞም እታ ዝፈልጥዋ ዘየድሊ መንገዲ ኣብ ዘየድሊ ገባብ ንኸይድ ዝገብርዎ ዝነበሩ ናይ ኣተዓባብያ ሜላ እዩ ሕጂ እቲ ግዜቲ ሰሪሑ እዩ
بو تخصكسنا ስለዛዕበና ኻት ስነ ምግባራት ንሪና ገለ ነገራት ግን ካብ ከባቢና መስወጣና ኣብ ካልእ ቦታ መስከድና ዝጎዱና ወሽግራት ዝፈጥሩልና ኮን ይኽእሉ ሕጂ ንኣብነት ኣብቲ ተዓባቢያ ጥራሕ ደይኮነ ኣብ ዓድና ናይ ኣቦ ሓላፍነትን ናይ ኣዲ ሓላፍነትን ርዱ ኣብ ከተማ ይኹን ኣብ ዓዲ ማለት እዩ ኣብ ከተማ ተኾይኑ ኣቦ ከይዱ ሰሪሑ ይመጽእ ገንዘብ ሒዙ መጽእ ኣደ ኸኣ ናይ ገዛን ናይ ቆልዑትን ሓላፍነት ትወስድ ኣብ ገጠር እውን ደሰይምቲንግቶም ኣቦታትና ሕርሻ መስከዱ ኣዴታትና እንጨይቲ ደል ማይደን ከኣርያ ምግቢ ደን ከበላ ወቅት ማሕረስ ከይደን እውን ሰርሓ ስለዚ እቲ ዕዮ ገዛ ናይ ሰብኣይን ሰበይትን ርዱኡን ፍሉይን ምስ ባህሊ ዝተሓሓዝ ስለዝኾነ ማለት እዩ ኣብ ስደት ምስ መጻና ግን እቲ ዕዮ ገዛ ናይ ክልቲኻ ይኹም ስለዚ እንድሕር ኣቦታትና ኣብ ገዛ ኣብ ሃገርና ከለዉ ኣብ ሽና ኣትዮም ክኽሽኑን ተዘይርኢናዮም ኣዴታትና ክሓርሳ ከለዋ ኣብ እቲ ሕርሲ ግዜ ምስኣተን እንድሕር والحنتي ساتفو دي غيروم بتمكرو اين فلطونينا كابديساتنا طرحنا ريون يرنا سلازي اب سدت مسمطانا نزي نغرات زي كنغبر يبدهنا يبرك كم تبحال زبلنا زي ناي سبيت سراحي زي ناي سباي سراح تبحيل مسله كم بحال تتحيز دمص مالتي اجت شجر تهون انتايو ابوتو صصبو اندهالو كله اب سدت مسمطاها كن بجيكا سباين سبيتن عباي كايلا حتنا كايلا حفت كايلا كلتي خاسلزخونكا تاسبيتي نزو كل عمامات بين اخترعي تغليا غزا ختصري شنخ تقبر كولو خطالي تمرت خطبصح زو كل بين اخت قبر سلازي تغل سباي من انتي تعنا زلوا بعلت بيت كله ابرسيغان دحر عريفان دحر ديعان بغبو دكا خطعبي ابزي بناي حبار رديت بروجرام داوصو ناي كلتيوم سرح نقوم مدبات نموصا مالتي حجي قليل ايكونن كابت زبركا بحلوتيخا بحساب نابتي ستايك كتقبر مالتي اذا حدا خابتي زلو في الليات مالتي حجي نابتي يابيتا زقاتمكم شبوت اقاطعمتات نحرخيدنا انتاي تبدوهتا زبلو تمابوتات وي ناتم زكاتلو تمكرتات زمسوا حسابات كما ابنتات كتكزك قالتلو حجي اتحاد غابتي بدا زخون انتايو كم تعنتي زبولكا اب ايرترا ويدما اب افريكا والعق عبد دهر كوينو ابونا دين راح يكون دابيو اتي عدي ويدما اتي قربابتي ايجابيه ما كله سدرا بيتات وينا كله بكباب زنبر حلافنتي ابزغن اتي من نبابرو خمز نفلتو اب حدا ابارتما ولا مس قربيتكا كمان سلاماي تبهلني خاص لذي كله ነገር تقبرو نفتات قصالي نايبون نيدن حلافنتي حجي تسقم انست طرح عند سرح امبر تما بوتات ايقدسون يوم زبل تغطي مطم تغطي تمص خلخا بتجديدكا تغبرو ነገር كله ስለዚህ كل اب غنصات حجن تنحنا نغبرو انتايو تي كنغبرو زلنا ነገራት كمي غيرنا كنغبرو خم زلنا اغباب نتقم بزي حدا ابتناي قلعه تعبابيا نبزلو زلنا كالكا ابتي مسل ناي قلعه نحنا قلعه بدل كله طف ناي مبال قالو اب هاجرنا مالتي زغا نورمال كومينا عبينا وبينا ابزغن نبعلت بيتكا تقول ولا نقولعو اندحر وسيلكا بحقي تحتت مالتي سقع قلعتنا يمنطال تخولتات الله زكل حجي نتي حبرتسب يكون وين تسدتنيا تغطن دايمر داني فترلو مالتي حجي نحنا انتاينا نقبر اكندي اب غونص اتيما بحقنا بيت فريدن كولن زمك كمي غيرهم قراربهم زلو غبر مالتي مو كما يقبلوا ولا اتي يوحنس حجي زي بوتات معرف اندي سمعهم له زي بروجكت ابو مخان زبلا بسويسرلاند زلم بروجكتهم كما يعوتالو سبو ابت مجمرتا انا نغزار سي كابتو مكروي اندي نابزي غداياتي ابت مجمرتا نزي نايزي خمسه عينات اغباب كورس وسد مستسوعكو وانتايم كوب بدليم ابوس انا ودي يعبلو هذاك يعبلو انتايم كوب بدليم زبل ريتون يرني دحرغن نحنا خم بحري دك تبعتيو بزعبا ابوتاتنا كمي عبينا خمي قال اديتاتنا كل بزينا نذكر بزعبا بوتاتنا كن حسيبنا لهم زاريبنا لهم اين فلتنا دحار اب دغنوت تخلنا خا اب سعرختنا نعلل ويقال كم زي حافشاو ناي سدرا بيت كنعلل بزح عندنا بوليتيكا بكالا ارسينا نقبل حجاب تمجمرتا زخونه ولادي وي زخونه ابو يقبلوا اي نبرن كن ابز عينت ديسكاشن مسغبرنا وي كم عينت زررب مسغبرنا مجمرتا سب مسنبسو زارب يجمر دحر بايتو قمقم يجمر حجتا حتى مودات نسقا كم سب كاب هاجر كاب استفعل عليه من جدي تسديد كامل خلاها
ዕላማ ናይ ስደት ኩሉ ግዜ ካብቲ ዝነበርከ ዝሓሸ ምንቲ ብቁጠባኹን ብትምህርቲኹን ብዝኾነ ነገር ምንቲ ክትዕውት ንኽትከውን እዩ ስለዚ ዝኾነ ወላዲ ክስደት ከሎ ንደቁ ኣብ ፅቡቅ ደረጃ ከብፅሖም እዩ ስለዚ ድሌት ጥራሕ ዘይኮነ ነቲ ተሓስቦ ኣብ ግብሪ ንኸተውዕሎ እንድሕር ኮንካ እንታይ ዓይነት መንገድን ኣገባባትን ክትጥቀም ኣለካ ዝብል እዩ ሕጂ መብዛሕትኡ ግዜ እንታይ ነተሓሕዞ ምስ ቁጠባ ስራሕ የብለይን ገንዘብ የብለይን ቋንቋ ይፈልጥን የገለ ዝብል ምክንያታት እዚኣቶም ኣለዉ ግን ነዚ ነገር ንክንገብርት መጀመርታ ክንገብሮ ዘለና እንታይ እዩ ሓደ ኣብ በዓልቲ ቤትና ይኹን ኣብ ደቅና ይኹን ፍቕሪ ምልጋስ ካልኣይ ብሪስፔክት ብክብሪ ምዝርራብ ሳልሳይ ግዜ ምስኣቶም ምጥፋእ ግዜ ክብለካ ከለኹ ኣብ ገዛ ክኾን ይኽእል ኣብ ደገ ክኾን ይኽእል ምኩዕሶ ምፅዋት ምሕንባስ ይኹን እዚ ቀጻሊ ክትገብሮ ዘለካ ኣብ ርእሲኻ እቶም ውሉዳት በዓላቶም ምጥፈታት ክገብሩ ከም ሓላፍን ክስታይ እንደይኮነ ልክዕ ከም መሓዘኻ ዓርክኻ ጌርካ እንድሕር ተዛራርቦ ኮይንካ ነዚኣ ኢና ቅድም ንጀምር ሽዑ ኣብ ነፍሲ ወከፍ ስድራ ቤት ዝተፈላለዩ ፀገማት ክህሉ ስለዝኽእሉ ብውልቂ መፅኦም ምኽሪ ዝሓትለው ብሓባር ኮይና ከዓ ከም ርእስቲ ዲስካስ ንገብረሉ ኣሎ ማለት እዩ فولي مدافعكم كتسمعوا صانعكم نوانا أكاد سراح بروجكت أبومغان أطيو عن سبرانا الزنانة مسجن كلا كفالنا يزك على اللسزي أبكاد صالي مدب تسعبينا زي راديو دمسي أمريكايو نلومي نريتهم زخون زي يابلنان أمو قال حبريتاهو صوركم كتر تلفوننا 305-994 إيميل horn@voanews.com أب سراحكم كونكم ويكاب زعرفكم ولو سفرة مربنا كتكتاتلو تقولوهم أب زمراتكم والساعات دقاقينكم كتسمعوا وانتقولوا بتلفون مالتيو سلازي كتر تلفوننا تتكامتي تيموبل انتقوينكم 398 كالي عين التلفون انتو غينو 605 9 مخانو خنحبركم نفتو امو موزيكا قابزنا كنسنابتكم تعمتي درفي اماني المومونا تلماني بل يعني لنا اماني